ጎብለል ናይ ሓርነት ህዝባዊ ሰራዊት ሕልሚ ጌርካ ውትን ጸላእቲ ማኺን ይኹል በብሓንቲ ምኩሓታት እዮም ኣብ መዋጥር። ሕጂ ድሓሽ ከንቱ ፈንጠርጠር ሎሚ ኸደኣኒ እንታይ ተረፈ ተረፈ። ሕልሚ ጌርካ ውትን ጸላእቲ ማኺን ይኹል በብሓንቲ ምኩሓታት እዮም ኣብ መዋጥር። ሕጂ ድሓሽ ከንቱ ፈንጠርጠር ሎሚ ኸደኣኒ እንታይ ተረፈ ተረፈ። ብጋ ተሰኒዩ ዝመፀ ወሳኒ ወሳኒ ድስመ ን2 ዓመት ሎሚ ጽባሕ ክብል ዝተሻባሸበ ወዲ ኣየሎም ሳሕተማነ ወራራት። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ናይ ሎሚ ትሕዝቶና ገዳይም ተጋደልቲ ወዲ ዓንደ ታንክን ኪዳነ ድንሽን ኣብ ምምካን ጸላኢ ምስ ብጾቶም ዘካይድዎ ዝነበሩ ቃልስን በጃ ዝኸፍልዎ ዝነበሩ መስዋእትን ዘንጸባርቕ ይኸውን። ንምክትታልኩም ብኽብሪ እናዓደምና፣ ነዚ ትሕዝቶና እዚ ሼር፣ ላይክን ብምግባር ርእይቶ ማለት ኮመንት ከተስፍሩ፣ ከምኡውን ነዛ ቻነልና ንምዕባያ ሳብስክራይብ ክትገብሩልና ንላቦ። ንኺድ በሉ ናብ ምቁር ዕላል ታሪኽ ናይ ሓርበኛታት ታንክን ድንሽን። ኩነታት ዓወት ኩሉ በሲሉ፣ መግዛእቲ ውድቀት ኣኺሉ፣ ዘይነጽግ ባሕሪ ትምንጭኻ፣ ህዝቢ ኸቲትሎ ናብ ጎንኻ፣ ዓወት ናትካ እያ፣ መርሽ ቅድሜኻ፣ ቅድሜኻ። ዓወት ናትካ እያ፣ መርሽ ቅድሜኻ፣ ቅድሜኻ። ተጋዳላይ ኪዳነ እስቲፋኖስ ድንሽ፣ ብድሕሪኡ እስኻ ካብ ሓለዋ ሰውራ ወጺኻ ኣብ ሻድሻይ ወራር ኢኻ እቲ ናይ ፈለማ ኲናት ትገጥም ዘለኻ። ተዋጋእ ሰራዊት ኢኻ ቀጺልካ ከም ዝመስለኒ። ብድሕሪኡ እስከ ሕጽር ሕጽር ኣቢልካ ኣበይ ኣበይ ኲናት ተሳቲፍካ ኣለኻ? ጸሚቕካ ንገረና። እወ፣ ሕጂ ጸምቆ ይሓይሽ። እወ፣ ከምኡ እዩ። እቲ ግዜ እውን ኣይኣኽለናን እዩ። ኣነ ካብዚኣ መባእታ ናብኣ እንድየ ጥይት ተኩሰ። ድሕሪኡ፣ ድሕሪ ሻድሻይ ወራር ከይዕረፍና ኣብኡ ተወጊአ ከይደ። ሓደ ወርሒ ድሕሪ ሓደ ወርሒ ከዓ ተመሊሰ። ሕጂ ሓይልና፣ ሰላሕታ ወራር፣ ቀቅድሚ ሰላሕታ ወራር ሓይሊ ምስ ግርማይ ወዲ ዓንዶ እውን ኣብኡ ኢና ንፋለጥ። እሱ ሓይሊ ካብ እንዳ 51፣ ንሕና ሓይሊ ካብ እንዳ 58፣ ሓይሊ ካብ እንዳ 70 ቦጠለኒ ቆይማ፣ ስዉእ ማይናክ እዩ ምስ ወዲ ያዕቆብ ቦጠለኒ ትቐውም። ሰላሕታ ወራር ብምሉኡ። ሕጂ ናይ ሰላሕታ ወራር መወዳእታ ዘይብሉ፣ ሻድሻይ ወራር እኳ ዓለም ፈሊጥዎ፣ ገሊኦም ድንጉፅልካ፣ ገሊኦም ህራይ ይኾኑ፣ ኣብ ዘይዓቕሞም ዝብሉኻ፣ ሰላሕታ ግን ሰላሕታ እያ ከም ሽማ። ሰላሕታ እሞ ከዓ መወዳእታ ዘይብሉ። ሕጂ እንታይ እቲ ጽቡቕ ነገር ናይ ሰላሕታ? ህዝባዊ ግንባር ኣብ ሻድሻይ ወራር መኪታ ስለ ተዓወተት፣ ንነብስና ከም ጉሪላ ማለትሲ፣ ከም ደቀቕቲ ዘይኮናሲ፣ ከም ፍሩያት ጌርና ኢና ወሲድናያ። ንኣሽቱ ከለና፣ ደቀቕቲ ከለናሲ ፈሪና። ተሳሒልኩም ማለት እዩ። ተሳሒልና። ኣብ ሻድሻይ ወራር። ኣብ ሻድሻይ ወራር። ምኽንያቱ ሻድሻይ ወራር ዓለም ዝፈለጦ፣ መኪትናስ ኩሉ ኣጽዋር ኣብ ዝባንና ተፈቲኑስ ንሰላሕታ ጸገም የብሉን። ስፍሓት እዩ ናይ ሰላሕታ፣ ተንኮል ተሓዊስዎ እዩ ናይ ሰላሕታ እምበር፣ እቲ ዝኸፍእ ሻድሻይ ወራር እዩ። ሰላሕታ ከዓ ሓያላት ቀያሕቲ ከፊልና ኢና። ምረት ዘለዎ እውን ኲናት ተኻይዱ እዩ። ግን ከምዚ ክብለካ ዝጸናሕኩ፣ ኣብ ኣእምሮና እንታይ ኮይኑ? ዋ፣ ሻድሻይ ወራር እኳ ዝመከትና፣ እዚ ከቢድ ኲናት እኳ ዝሓለፍናዮ ተባሂሉ ነፍሲ ወከፍ ተጋዳላይ ትብዓትን ቆራጽነትን ሓቦን ሰኒቑ ዝኣተወ እዩ። ከም ትምክሕትና ከም ጽንዓትና ኸዓ መኪትና ወፂና። ስለዚ ሻዱሻይ ወራር 4 ወርሒ ክካየድ ከሎ ሰላሕታ እውን መዘኑ እዩ ከይዱ እቲ ግዜ። ካብኡ ይሓፅርኒ። ቁስልና ከይሓወየና፣ ውግኣትና ከይተመልሱ። ሕጂ ዝትክኣካ ሰብ ከ የለን። እንድሕር ጎዲልካ ጎዲልካ ኢኻ። ድሕሪኡ ኣብ 85፣ ኣብ 86 ህላዌና ኣረጋጊፅና ካብ ከበሳ መንእሰይ ካብ ሱዳን ድዩ ካብ ገለ ድዩ ክስለፍ ጀሚሩ እምበር ንሕና ብንሕና እንተጉድጎደለካ ሓድሽ ኣይመፀካን እዩ። ብየን ክመፅእ እሞ እዚ ተሓሊፉ ሰላሕታ ወራር ከቢድ ነይሩ። ሓሊፍናዮ ከዓ ኣብኣ ከዓ ኣብዚኣ ክሳደይ ተወጊአ ደሓንያ ናተይ ሕክምና መብፅሒ እዩ ተወጊእኻ በፂሐ ተመሊሰ። ድሕሪኡ 85፣ ቅድሚ 85 እንታይ እሞ ብዙሕ እቲ ኲናት ኣበይ ክንዝክሮ ኢና። እታ ቦጠለና ናህና ሽዕኡ ሰላሕታ ወራር ወዲኡ ድሕሪ መስመር ኢና መፂና ምስ ዞባዊ ሰራዊት ናይ ሰሜን ተኽሊት ጌርና ብርጌድ 43 ቆይምና። ኣብኣ ሕጂ ባይናክ እዩ ነይሩ ናህና። ዝያዳ እውን ወዲ ዓንደ ምስ ባይናክ ታሪክ ስለ ዘለዎ እውን እንተገለፀልና ፅቡቕ። ንዓ ከም ዕዮ ገዛ ክገድፈሉ ደሊ። ሽዑ ኢኹም ብሓደ እታ ብርጌድ 43 እወ። ቫይናክ ቫይናክ ምስ ወዲ ያዕቆብ ቀዳማይ ሓላፊያ ኮይኑ እወ። ካልኣዩ ከዓ ወዲ ያዕቆብ ማለት እዩ። ሳልሳይ ከዓ ምንኪኤል ተኽለ ሰንበት። ሰለስተ እዮም ነይሮም። ሰለስተ ናይ ዞባዊ ሰራዊት። ሕራይ ከነዕርፈካ ኢና ናብ እሺ። ግርማይ ክንከይድ። እስከ ግርማይ ከዓ ጽሙቕ ኣቢልካ ከምዚ ናይ ኪዳነ ንገረና ኢኻ። ብፍላይ ከዓ ምስ ቫይናክ ምስ ቆምኩም ከመይ ቀጺሉ እቲ ህይወት? ቅድሚኡ ዝነበረ ከዓ ኣብቲ ናይ ሻድሻይ ወራር እውን ጽሙቕ ኣቢልካ ንገረና። ሕራይ ናይ ደንደን ወዲኤልካ ነይረ። ደንደን ኣብታ ደንደን ናይ መወዳእታ እቶም ስውኣት ናይ በዓል ጓል፣ ናይ በዓል ገነት፣ ናይ በዓል መን ኢኻ ትብሎ ሰለስተ ስውኣት ኢለካ ነይረ። ኣብታ መጀመርታ ናይ ብድሕሪኡ 79 ኣብ ካብ ደንደን ተበግሶ ንወስድ። ወርሒ 5 ድዩ ክኸውን ዘለዎ 78 ተበግሶ ወሲድና ንጸላኢ፣ ምክንያቱ እቲ ስፋስ ክንህቦ ስለ ዘይብልና፣ ኣብኡ ተገቲርና እውን ዕድል ክንህቦ ስለ ዘይብልና ተበግሶ ወሲድና። እዛ ዕዋ ጋብር ደርፋ ደርፊ ጅምር መቃልሕ ብሓባር ቀይሕ ትብል ደርፊ ስጋዕ ሕጂ ኣዝያ ንዓይ ሳይ ትገብረኒ። እታ ንዓ ልክዕ ንዓ እታ ተበግሶ ዝወሰድናላ እያ። ንጸላኢ ሓያል ዝኾነ መጥቃዕቲ ዝወሰድናላ እያ። መጀመርታ እታ ኣብታ ዝባን ደንደን ክንብገስ ከለና ዝተሰብኡ ንምዝካሮም፣ ለምለም ጓል ጨፈና ጓል ኣስመራ እያ። ሚዛን ልምቾ ዝነበራ ሰብ፣ ኣብኣ ህይወታ ሲና። ካልኣይ ዳንኤል ገብረኣብ ዝብሎ፣ ስጋ ገብረኣብ ዝብል ዳንኤል ዝብሎ ኣብ ኣዲስ ኣበባ ናይ ኢኮኖሚ ምሁር ከመይ ኣምሰለ ሰብ ምሻዓ ሓድሽ መጺና ኣብኣ ህይወቱ ንሃገር ሂቡ። ክልተ ተጋደልቲ ኣነ ዘብላ ሓንቲ ኢድ ተቆሪጫ ካብዚኣታ ተቆሪጫ ኣብኣ ወዲቓ። ናይ መን ዳላ እዚኣ ኢድ? ሓንቲ ርእሲ እውን ካብዚኣ ተቐሊዓ ኣብኣ ወዲቐን ነይረን። ኣበይ እዚ? ኣብ ደንደን እዩ። ተበግሶ ክንወስድ ከለና እዩ ሕጂ። ኣብ እቶም ተበግሶ። ዝነገርኩኻ ቀዲሞም ስውኣ ዝበልኩኻ ኣብ መጀመርታ እዩ። እዛ ክትብገስ 79 ክንብገስ ከለና ግን ኣብታ ዝባን ናይ ደንደን ክንህትፎ ከለና ንጸላኢ እታ ጉንቦ ኢድ በይና ርኢኸያ? ጉንቦ ኢድ ንበይና ከምዚኣ ተቆሪጻ፣ ከምዚኣ ኢላ፣ ልክዕ ከምዚኣ ኢላ ኣብኣ ተቆሪጫ። ጉንቦ ኢድ ንበይና። እታ ርእሲ ከዓ ከምዚኣ ሒላ ብትመስል ከዓ ኣብኣ ኮፍ ኢላ። ኣታ እዛ ርእስን ኢድ እንዳ ናይ መን እየን እዩ ተጋዳላይ ዝኾነ ኣብኣ ናይ ተጋደልቲ እየን። ናይ ተጋደልቲ እየን። ምክንያቱ 14 ደሽኳ ኣብቲ ዝባን ስለ ዝነበረ ብዙሕ ፃብኣና ነይሩ። እታ ለምለም ጓል ጭፈና ዝብለካ ዘለኹ ኣብኣ ተዘርጊሓ። ዳንኤል ገብረኣብ ከዓ፣ ኣብኣ ክልቲኦም ሕጂ ዝብለኩም ዘለኹ ምናልባት ብዙሓት ኣብኣ ስውኣት ክህልዉ እዮም። እቶም ኣነ ጭብጢ፣ እቶም ኣስማቶም ትዝክሮም ዝዝክሮም ኢኻ። ዘለኹ ዝብለካ ዘለኹ እምበር፣ ሰብ ከይተሓመም ምእንቲ ስውኣት ኣብኡ ነይሮም እዮም። ምክንያቱ ሓያል ኩናት ነይሩ፣ ቀሊል ኩናት ኣይነበረን። ነዚ ዓርሞሸሽ ዝኾነ ሓይሊ፣ ሃታ ኢሉ ነቐፋ ክሕዝ ዝመጽእ ዝነበረ ሓይሊ፣ ብውሑድ ሓይሊ ክትምክቶ እሞ ብብረቱን ብጥይቱን ብናቱ ስቤዛ። ስቤዛ እኮ ንሕና የብልናን ክነግረካ። እዚኣ ሕጂ እታ ናይ ዕቑባ ጋብር ደርፊ ልክዕ ነታ እምበሓበን ደንደን ዝመር ክነብሕ ትብል፣ እቲ ሓባሪ ቀይሕ ልክዕ ይረኣየኒ፣ ወጋሕታ ክትኩስ ከሎ ናይ ብሓቂ ገሊጽዋ። ንሕዳይ ወሪድና እውን ተን ናይ መካይንን ናይቲ ኢፋዚል መለስ ዝብላ እውን ንባዕሉ ብቆንዱ ማእለያ ዘይብሉ ንብረት ኣብኡ ረኺብና ቀፍቂፍና ናበይ ነብፅሖ? ናብዛ መካይን ተቃፃለላ መን ኢኻ ትብላ፣ እዛ ኣፍዓበት ሓሊፍካ እዛ መን ኢኻ ትብላ፣ ዓሽሩም፣ ስጋ ዓሽሩም ኢና ኣብፂሕናዮ። ካብ ዓሽሩም ከሕፅረልካ ምእንቲ ማእለያ ዘይብሉ ወስዳ እዩ ዘሎ። ኣብኡ ብዙሕ ኣፅዋር ማእለያ ዘይብሉን መካይን ማእለያ ዘይብሉ ንብረት በዓል ዘን ኢፋ ትብለን ብዙሕ ንብረት ዚልን ኢፋን ኣቲና ረኺብና ሽዑ ናብ ኣፍዓበት ኣውፂናዮ። ኣብኡ ሓደ ቁርዋን ዓስኪርና ኣብቲ ደንደስ ከም ዘይቅልቀል ንሕዳይ ከም ዘይቀርባ ጌርና ኣብ ዓስኪርና ድፋዕ ሒዝና ካብኡ ንድሕት ቁሩብ ምልስ ኢልና ኣብቲ ዝባን ነርናስ ኣብ እግሪ ወሪድና ድፋዕ ሒዝና ኣብ 81 ዝኸውን ዘሎ ኣብ 80 ዓመተ ምህረት ክብለካ 1980፣ 79 ወዲና 80፣ ካብ 80 ዓመተ ምህረት ሓንቲ ዝከረ ንቐልሃመት ዝበሃል ከነጥቃዕ ሄድና ሕና። ንፀላኢ ኩሉ ግዜ ንቡትቡቶ ኢና። እዚ ኩሉ ኣለኹ እንዳበለ ከሎ ሕጂ እንታይ ኢና ነገርናዮ? ንፀላኢ ዕድል ኣይሃብናዮን። ብናህሪ ዝመፀ ሓይሊ ድሕሪት መሊስና ኢና ነዳኽሞ ዘለና። ንቐልሃመት እንደገና ኣብ 80 ዓመተ ምህረት፣ 1980 ዓመተ ምህረት መሊቑና ዓበት ኣሎ ፀላኢ ኩሉ ተባቢ ሕጂ ኣሎ። መሊቑና ኣቲና ግን ኣብ ቀልሃመት መጥቃዕቲ ንወስድ ዝኾነ ፀንኪርና ኣብታ ቦታ ዝኸፈልናዮም ክነግረካ ሃይለ መርሓኖ ወዲ ኣርባዕተ፣ ማሕሙድ ዝበሃሉ ጀጋኑ ሰለስተ ተጋደልቲ ዝፈልጦም ዝዘከርክዎም ጥራሕ ዝብለካ ዘለኹ። ከምዚ ጌርና ኣብ ቀልሃመት ኣጥቂዕና ውግኣትና ሒዝና ንድሕሪት ተመሊስና ካብኡ ናበይ ንመፅእ? ንከባቢ ናብታ ዝነበርናያ ማለት እዩ። ናብታ ዝተበገስናላ ካብታ ኣፍዓበት ድሕሪ ኢልና ዝነበርናላ ቦታ ተመሊስና ካብኡ ንበዓል ከባቢ ዝነበርናዮ ናብዚ ከባቢ ናይ ናሮ ማለት እዩ ደንደስ። ኣብኣ እንታይ ንገብር? ካብ እንደገና ናበይ ንምለስ? ነጆ ኣቢልና ንምለስ። ንድሕሪት ተመሊስና ቋሚ ድፋዕ ንሕዝ። ካብ ቋሚ ድፋዕ ከሕፅረልካ ፀላኢ ብናሮ ኣቢሉ መፂኡ ንመሸታይ ትበሃል ቦታ፣ ቦታ ከግፍሕ መፅእ ስለ ዝነበረ ሓንቲ ሓይሊ ናህና ወዲ ጎይታይ ዝመርሓ ሓይሊ ኣረፋይነ ወዲ ጎይታይ ማለት እዩ ዝመርሓ ሓይሊ። ሕጂ እንታይ ብለና ወዲ ጎይታይ ሽዑ? እምበኣር ሕጂ ሓንቲ ጎይላ ንእሽተይ ጎይላ ኣላትና እሞ ክንከይድና ብለና። ነቲ ኩናት ጎይላ እቲ ወኒ ክነግረካ ኣነ ብጣዕሚ ሰብ ተሓጉሻ ናይቲ ኮፍ ምባል ብርሆ ነበረ ሰብ። ነዛ ናይ መሸታይ ንጆ ቀፂሉ ዝነበረ ፀላኢ ንመሸታይ ኣጥቂዕና ንናሮ ንቁፍቁፎ ቀቂፍናዮ። ኣብታ ደሴት መሸታይ ትበሃል ደሴት ኣብኣ ቦታ ንሕዝ። ቦታ ሒዝና ሓያል እዋን ኮፍ ኢልና እንዳ 58 ቦጦሎኒ ብፀጋምና ንሕና ሓንቲ ሓይሊ ናይ 12 ቦጦሎኒ ሓደ 12 ኣብኣ ንሕዝ። ኣብኣ ብዙሕ ንካራፈስ ብዙሕ ንዋጋእ። ብድሕሪኡ ሓንቲ ዝከረኒ ኣነ ኣብ 81 ዓመተ ምህረት እዩ ዝኸውን ዘሎ። ሓደ መዓልቲ ፀላኢ ንድሕሪት ተመሊሹ እዩ ተባሂሉ ዘይኮን ሓበሬታ መፂና። ፀላኢ ተመልሰን ግን ሓበሬታ መፂኡ ይኸይድ ኣሎ ዝሰሓብ ኣሎ ተባሂሉ ሃንደበት ወዲ ድራር ዝበሃል ማእኸነት ጋንታ ፖለቲካ እንዳማሃረና ከሎ ሃንደበት ዘይተሓስበ ንብገስ። ፀላኢ ከምቲ ዝበልናዮ ኣይንሰሓበን። ካልእ ሽጣራ እዩ ነይሩ። እቲ ፀላኢ ከምዚ ዝሰሓብ ተመሊሱ እዩ ሳይ ገርና ማእለያ ዝብል ሓይሊ ፀኒሕና ፅቡቅ ገርና ገስጊስና ሃሪምናዮ። ናይ ክልተ መዓልቲ ቢልና ምስ ከድና ኣብታ መወዳእታ መዓልቲ ካልኣይቲ መዓልቲ ማእለያ ዝብል ሓይሊ ፀኒሕና ኣብኣ በዓል ወዲ ፍስሃየ፣ በዓል ቅዱስ ወዲ ፍስሃየ ዝነበሮ ማእኸልነት ሓይሊ ሽዑ ተሰውአን ብዝኾነ ዝነበሮ እታ ኩናት ፅቡቅ ኩናት ገስጊስና ሓንቲ መስርዕ ኣብ ሓደጋ ትወድቕ ሽዑ። ምክንያቱ ቀልጢፍና ስለ ዝኣተና ሓንቲ መስርዕ ኣብ ሓደጋ ወዲቓ ማሲና። እቲ ኩናት ዋላ እኳ እንተሃረምናዮ ሓያል መጥቃዕቲ እንተወሰድናሉ ሓያል እንተተዓወትናሉ ኣብ መጨረሻ ግን ሓይሉ ደሊቡ ፀኒሑ፣ ሕቡእ ሓይሊ ፀኒሑ ኣይጠዓመናን። ድሕሪት ከም ንምለስ ኮይኑ ናብኣ ዝተሰውኡ ዝግሮም ኣይከደ በዓል ሓጭን ዝበሃሉ እታ ናይታ መስርዕ ኣብ ሓደጋ ዝወደቐት ኣብኣ ዝኾነ ተመሊስና ንድሕሪት። ካብኡ ንድሕሪት ተመሊስና እንደገና ኣብ ናሮ ኣብዛ ዝብለካ ዘለኹ እዛ መሸታይ ዝበሃል ኣብ ዓዲድና። ነዊሕ እቲ መስርሕ ናይ ሻድሻይ ወራር ክመፅእ ሕጂ እቲ ከነሕፅሮ ምእንቲ ኣብኡ ከሎ ሻድሻይ ወራር ክመና 82 ኮይኑ ሻድሻይ ወራር ምሽብሻብ ኮይኑ ቅድሚ ሻድሻይ ወራር ምባል ግን እዛ ክብለካ ዝፀንሐ ድንሽ ህዝባዊ ግንባር ማእለያ ዝብሎ ምሽብሻብ እዩ ዝገ ንሻድሻይ ወራር ዝነበረ ምሽብሻብ ሕቡእ ኣይነበረን፣ ብግቡእ መግለፂ ነይሩ። ኣነ ወዲ ሰሎሙን ኣብ ሕዳይ ኣኪቡና ናይ ብምሉእ ናይቲ ግንባራት 51፣ 58፣ 70፣ 77 እንዳ ከቢድ ብረት ብምሉእ እቲ ግንባር ኣብኡ ዝነበረ ኣኼባ ተገይሩ። ዓለም ጠሊማ እያ። እቲ ምስ ናይ ሻድሻይ ወራር ምድላው ክኸውን ከሎ ዓለም ጠሊማ እያ። እዛ ከዳዕ ዓለም ፋልማ ኣይኮን ጥልመት ቀጻሊ ከምኡ ዓይነት ልምዲ ኣለዋ። ምስ ዓመር እያ ትዕምር። ህዝባዊ ግንባር ኦሮማይ ተባሂሉ ማእለያ ዘይብሉ ጽዋር ስለ ዝኣተወ፣ ማእለያ ዘይብሉ ሽሾ ዝኾነ ሰራዊት ስለ ዝረኣየት ኩላ ጠሊማ። እዚ ንበራ እያ ለዊጣ ኣላ ንግዚኡ። ብዝኾነ ይኹን መንገዲ ግን ንሕና ኩንታል ንበልዕ ነርና፣ ፍርቂ ኩንታል ወይ ርብዒ ኩንታል ክንበልዕ ኢና። ጥሜት ክህሉ እዩ፣ ሽግር ክህሉ እዩ፣ ክንጥሕሶ ኢና። ዘይጠሓስ የለን፣ ክንዲ ዘይጠሓስና ተባሂሉ መግለጺ ተዋሂብና። ተጋዳላይ ኣርዓዳን ክነግረካ። ኣበይ ነርኩም ሽዑ? ኣብ ንሕና ምሸታይ ነርና፣ እስካብ ምሸታይ ኢና ሕጂ ሕዳይ ንመጸልና። እቲ መግለጺ ኣብ ሕዳይ እዩ። ማእለያ ዘይብሉ ሰራዊት እቲ ናይቲ ግንባር ሙሉእ እቲ ኣኼባ ሓንቲ ብረትን ሓደ ሰብን ስጋዕ ዝተርፍ ንጸላኢ ክንሃርሞ ኢና ተባሂሉ ተጋዳላይ ኣይረዓደን። ብምንም ተኣምር ዋላ ብለካ ኣለኹ። ድሓር እዚ እንታይ ክግበር ኣሎ ተባሂሉ ናይ ቀመማዊ ጋዝ ፈሓም ወዲ ፈሓም ግበር ተባሂልና ኣነ እኳ ሓሻ ኣይተሓዘለይ። ኣይተቕርበለይ ኢለ ማንሽ ፈሓም ኢኸ ፈሓም ጌርካስ እንዳሰፈኻ እዩ ነይሩ። ንጂ ወዲ ክብሮም እንታይ ይዛረብ ኣለኻ? እዚ ዝሰድሕነና ዶ ገለ ወዲ ክብሮም ነን ስታይና ንግበር ኢላ እታ ፈሓም ኣነ ደገፍኳን ከመይ ከም ዝኾንኩ ኣይትርዳእንን። መርፍእ ኣብ ሰለፍካ ዝውጋእ እዩ ገለ መለ ገለ መስሓቅ ዶ እንታይ ምግበር ዶ ተባሂሉ ቀመማዊ ጋዝ መፂኡ ተባሂሉ ዝኾነ ኣይረዓደን ተጋዳላይ ይብለካ ኣለኹ። ኣይረዓደን። ምናልባት ገለ ገለ ሰባት ክህሉ እዩ ባህርያዊ እቲ ከማን ኣዝዩ ፅኑዕ ህዝቢ ኮይኑ እምበር ቀሊል ነገር ኣይኮነን። እቲ ዝመፅእ ዝነበረ ማዕበል ቀሊል ማዕበል ካይመስለካ ብሰማይን ምድርን ከቢድ እዩ። ዘልሓጥ ዝብል ግን ኣይነበረን። ብድሕሪኡ ናበይ ንኸይድ ሕጂ ንሕና ኣኼባ ጌርና ቅድሚ ተሻድሻ ወራር ኢና ንገብር ምድላው እዩ። ካብኡ ናበይ ንኸይድ ሕጂ ንምሸታይ ኢና ንኸይድ ዘለና። ኣብ ምሸታይ ልክዕ ዕለት 15 ወርሒ 2 እያ እታ ወራር ክሕፅረልካ ሕጂ እታ በፂሓ እታ እዋን ናይ ሻድሻ ወራር ዕለት 15 ወርሒ 2 መጀመርታ ጥይት ብኣና እያ ተጀሚራ፣ ብናውራ እያ ተጀሚራ። ጸላኢ ናብዚ እኳ እንተሓለፈ ብቐጥታ ንሕና ናህና ሓንቲ ሓይሊ ቦጦሎኒ 58 ኣብ መሸታይ ይጅምር። ኣብኣ ሓያል ጥምጥም እዩ ብመሬትን ብሰማይን። መጀመርታ ብውሑድ ጀሚሮም ደሓር ግን ኣለዎም ሓይሊ ተባሂሉ ማእለያ ዘይብሉ ደብዳብ ማእለያ ዘይብሉ ሓይሊ መፂና ብዙሕ ክርፍስ ነይሩ ክንሕልፎ ኣይከኣልናን። እንዳ 58 ንናቕፋ ረዳት ስለ ዝተባህለት ንሕና ኣብኣ ከለና ትወፅእ እቲ ሓይሊ በይና ኣብ ደሴት ትተርፍ። ሓዊ ከቃፅልዎ ጀሚሮም ኣቑሑቶም ኣብቲ ሩባ ጉድ ዝበሃል ቦታ ነይሩ ካብኡ ወይላ ኣታ እንታይ ደኣ ኣላ ሓዊ ዝቃፀላ ደሓን ሓሲ ስሒቦም ኣለዉ ብፆትና ንሕና ከዓ ንኸይድ ተባሂሉ ሓንቲ ጓል ጓል ዓጅብ ትበሃል ሓዳሽ ኣብ ሱዳን ነበረት ምስኪነይቲ ኣብኣ ርእሳ ተሃሪማ ስጋዕ ኣብቲ ሩባ ሒዝናያ ወሪድና ኣብኣ ተሰዊኣ ነቶ ቦታ ንገድፋ ንመሸታይ ማለት እዩ። ካብ መሸታይ ንሕና ቀልጢፍና ናቕፋ ኣይመፃናን። ኣብ ሓዲግ መዲግ ኣብ ሮሮት ዝበሃል ቦታ ሮሮት ኣብ ሮሮት ፀግዒ ናይ ሮሮት ኣብኣ ተፀጊዕና ቀልጢፍና ኣይገደፍናሉን። ምክንያቱ እቲ ሓይሊ መታን ገፊጡ ከይመፅእ ኢልና ኣብኣ ተፀጊዕና ቀጥታ እዩ ዘርክብና ይብለካ ኣለኹ። እንታይ ዓይነት ስታይ ነይሩ ይረኣካ ኣርኪብና ንሕና ከዓ ኣብ ዘይተፀበዮ መልክዕ ብቕፅበት ነጥቅዕ። ኣብኣ ከለና ነጥቅዖ ግና እንዳጎየና ከሎስ ኣብ ዘይተፀበዮ ነጥቅዕ ሃንደበት ማለት እዩ። ተመሊስና ነጥቅዖ ካብ ሮሮት ማለት እዩ፣ ካብ ፀግዒ ናይ ሮሮት ንናሮ ንመልሶ ኣብቲ ከባቢ ጉዲ ዝበሃል ዘሎ ሕጂ ኣብ ጉዲ እቲ ኣነ ሓንቲ ሕጂ ተገርመኒ ሓይሊ ናህናስ ውሑድ እዩ ነይሩ። ሓንቲ ታባ ነይራስ ሓደ ንሕናን ፀላእን ንቀዳደመላ ድኻም ነይሩ። ሓደ ብፃይና እቲ ምሓራይ በቲ ኣጎይ ንሕና ኣብ ታሕቲ ነርና እቲ ጎይ እቲ ናህና ከዓ በዚ ኣጎይ ኣጆኻ ቅድመካ ኣሎ ኣጆኻ ቅድመካ ኣሎ ኣጆኻ ኣጆኻ ናይ ቁሩብ ናህና ቀዲሞ ይሃርሞ። እታ ቦታ እታ ሓጃ ብዝኾነ ንሶም ሕጂ ቁሩብ ተጋደልቲ ኣርኪቦሞ ንሕና ቤትና እቶም ንፀጋም ኣብ ስንጭሮ ተሓቢኡ ዝፀንሐ ፀላኢ ምሳና ድብልቕልቕ ይሕወስ ተሓዊስና ተጋዳላይ ይፍለጥ ዋላ ኣምሓራ ይፍለጥ ኣብኡ ተደባሊቕና ንመን ክትሃርም ሕውሱስ ኢልና ከም ስርዓት ሕውሱስ በቃ ተደባሊቕና። ብዝኾነ ብድሕሪ ክንደይ እቲ ተጋዳላይ ናብ ዝቢሉ ዝተረፋ ተሪፈን ንሳተን ተፈላሊና ምስተን ኣምሓሩ ኣብኣ ዝተሰዋእና እኳ ኣይነበረን ሓቂ ሓይሽ ንዓተን ሓደ ብድሕሪኡ ኣዝየ ዝፈትዎ ሳሙኤል ገረንሰ ዝበሃል ዕሸል መንእሰይ እዩ። ኣብኣ ድፍእ ብልኦ ዘይጠቅም ኩናት በቃ ዝኩሉ ተዓዊትና ኣለንሲ ኣብኣ ተሰዊኡ ከፊልናዮ። ንጸላኢ ቀፍቂፍና ንድሕሪት መሊስናዮ። ማእለያ ዘይብሉ ሰብ ግን ከሲረን ንሳተን። ማእለያ ዘይብሉ። ሓደ ንሕና ከፊልና፣ ሓደ ሳሙኤል ገረንሰይ ኢና ከሲልና። ኣነ ዝርዳእኒ እየ ዝብለካ ዘለኹ። ብዝኾነ ተመሊስና ሓር ንናቕፋ ኣድሕኑ ተባሂሉ ሻድሻይ ወራር ሕጂ ዝኸውን ዘሎ ናቕፋ ኣብ ሓደጋ ከይትወድቕ ምእንቲ ኩሉ ሰብ ናብ ናቕፋ ከድሕን ጎይ ስለ ዝነበረ ንሕና እውን ንናቕፋ ከነብል ከይድና እንዳ ዱባሌ ንጸጋማ ዘሎ ቦታ ኣብኣ ብዙሕ መስዋእቲ ዝኸፈለ ዝሓተተ ኲናት ጸኒሑ ኣብ ምድኻሙ ንሕና ኣርኪብናዮ። ጸላኢ ኣዝዩ ደኺሙ ስለ ዝነበረ ቀፍቂፍናዮ። ሕጂ ናበይ ንኸይድ? ሳልፈር። ኣብ ሳልፈር ክንመጽእ ክሕጽረልካ ይደሊ ዘለኹ። ሕጂ እቲ ዘረባ ብዙሕ እንድሕር ብዙሕ ነገር ዘሎ ግን ናበይ ነብጽሖ ሕጂ? ካብ ወይ ንመጺና ኣለና ሕጂ ካብ ዘለካ ካብ ከባቢ ናሮ ቢልና መጺና ንሳልፈር። ኣብ ሳልፈር ቀፍቂፍና ልክዕ ኣብታ ሳልፈር ነብጽሖ። ሳልፈር ቀዋሚ ቦታ ንሕዝ። ቀዋሚ ክብለካ ከለኹ ግን ለይትን መዓልትን ዕርፍቲ ዝበሃል ነገር የለን። ለይትን መዓልትን ንሶም ማእለያ ዘይብሉ ሰራዊት ዝቐየራ። እቲ ልቑመጽ፣ እቲ ይመጽእ፣ እቲ ልቑመጽ፣ እቲ ይመጽእ። ንሕና ዋላ ሓንቲ ዝቐየረካ የለን። ከተዕርፍ ተኾንካ ተወጊእኻ ወይ ተሰዊእኻ። ዕጥቂ ምፍታሕ ዝበሃል ነገር የለን። 3 ወርሕን 5 መዓልትን፣ 95 መዓልቲ ዕርፍቲ ዝበሃል ነገር የለን። ዝብላዕ እንተረኺብካ ካብተን ኣምሓራ ትረክብ፣ ተስኢንካ ከዓ ብድሕሪት ዝመጻ ብሽኮት ኣለዋ፣ ቀጭም ቀንጨም ዘለዋ፣ ናይ ሓደ ህፃን ቆልዓ ናይ ወዲ 2 ዓመት እውን ዘየጽግበን ሕጂ ክትሪአን ከለኻ። ግን ህጁም እንተቢልካ ናይ ጸላኢ መግቢ ትረክብ፣ ዕጥቅን ስንቅን ካብኡ ትረክብ፣ ኩሉ ነገር ካብ ጸላኢ ንረክብ ስለ ዝነበርና፣ ብዙሕ እንድሕር ኩናት ኣልዩስ ናይ ጸላኢ ዕጥቅን ስንቅን መሊኡ ዘጸግመና ነገር ኣይነበረን። ኣብኣ ቦታና ቀዋሚ ቦታ ድፋዕ ሒዝና፣ ሓያል ዝኾነ ጥምጥም፣ ብዙሕ ዝኾነ ሽግር ሓሊፉ። ኪዳነ፣ ክሳብ ሻድሻይ ወራር ሰላሕታ እውን ነጊርካና ኣለኻ እሞ፣ እስከ ብድሕሪኡ ተዋጋእ ሰራዊት ኢኻ ኮንካ። ቀጺልካ እውን ኣነ እውን ከም ዝፈልጦ ክሳብ ምምጻእ ናጽነት ክሳብ ጊንዳዕ እውን መራሕ ጋንታ ኮንካ ኢኻ ኣቲኻ ናጽነት እሞ፣ እስከ ሕጽር ኣቢልካ ኣበይ ኣበይ ዓውደ ኲናት ተሳቲፍካ ኣለኻ? እንዳተሳተፍካ ከለኻ ዘጓንፍ ዝነበረ ጸገማት፣ ብፍላይ ከኣ ምስ መስዋእትን መውጋእትን ዝተሓሓዝ፣ ንጸላኢ ከኣ ተውርድሉ ዝነበርኩም ክሳራታት ጽሙቕ ኣቢልካ ክትነግረና። እሺ። ሕጂ እቲ ስጋብ ሰላሕታ ወራር ብሓፈሻ እዩ ንገልጾ እምበር፣ ኣብ ሓደ ታባ ትዋጋ፣ ኣብቲ ሓንቲ ትኸይድ፣ ኣብቲ ሓንቲ፣ ብሓፈሻ ግን ን4 ወርሒ ኣብኡ ከቢድ ዝኾነ ኲናት ነይሩ። ኣብ መንጎ ኣነ ተወጊኤ ኸይድ፣ እቲ ኲናት ከዓ ብመጠን ናቱ ከዓ ድሕሪ 4 ወርሒ ከዓ ብዓወት ናህና ሽዑ ድሕሪኡ ንሕና ሓንቲ ቦጠለኒ ምስ 43 ስለ ዝቆምና ድሕሪ መስመር ኢና ደይብና። ቦጠለኒ ቆይማ፣ ሽዑ ከም ኣጋጣሚ መራሒ መስርዕ ኮይነ፣ ናይ ዓረዛ ኲናት ነይሩ። እዛ ዓረዛ ዓባይ ታባ መርከጃ ትበሃል። ኣብኡ ካብታ ሓንቲ ሓይሊ ተሰውኡ ነይሮም። ኣብ ሓይልና እኳ ኣይተሰውኡናን። ካብኡ ንደቀ ምሓረ መጺና፣ ደቀ ምሓረ እንዳባ ሓበሽ ከነጠቅዕ፣ እንዳባ ሓበሽ እውን ኣይሰለጠናን። ኣብ ሳልሱ ንሰሓርቲ መጺና፣ ንበዓል ዓዲ ሃከፋ ኣጥቂዕና፣ ኣብኡ ምሸት ጸላኢ ተቆጻጺርናዮ። ምሴ ትበሃል ቆልዓ ወዲ 17፣ 18 ከመይ ደለ ኦፕሬተር ኣብኣ ንኸፍል። ካብኡ ንሓሬን ገደለ ንኸይድ፣ ሓሬን ገደለ ጸንሓና ጸላኢ፣ ኣብኡ ንዋጋእ። እንደገና ንማይ ውሻጠ ኣብኡ ንዋጋእ። ካብኡ ብጸላኢ ብኔው መጺና፣ ብዓዲ ቀይሕ ብገለ ንጾረና ንኸይድ። ካብኡ ተዋጊእና፣ ኣብኡ እውን ተዋጊእና። ሓደ መራሕ ቦጠለኒ ወዲ ገሬ ንብሎ ወላዲ እዩ። ኣብኣ በራር ጥይት መጺኣ ተወቕዖ። እዚ ኩሉ ኣምሓራይ ቀቲልና፣ እዚ ኩሉ ጸላኢ ብርጌድን ገለን ደምሲስና፣ ካብ ቦጠለኒ ሙሉእ ሓደ መራሕ ቦጠለንና ከፊልና። መስተንክራዊ ዝኾነ ኲናት ካብኡ መወዳእታ ደይብሉ ጸላኢ ደምሲስና፣ ሓደ ማእከልነት ጋንታ። ጋንታ ክንደይ ነይራ ሽዑ? 15 ሰብ ነይርና። 15 ሰብ ካብ ሳሕል ተበጊስና ንመረብ ክፍለ ሰራዊት ክቐውም ብዓዲ ዓረብ ኣቢልና፣ ብትግራይ ኣቢልና፣ ብዓዲ ዓረብ፣ ዓዲ ሃገራይ፣ ዓዲ ዋዕላ ኣቢልና ንመረብ መጺና ክፍለ ሰራዊት። ሓንቲ ነገር ዓዲ ዋዕላ ስለ ዝኣተና ሽዑ ህዝባዊ ግንባር ምስ ወያነ ተባኢሱ፣ ኮርዮም ከይዶም ነይሮም። ኣይትዛረብዎም ስለ ዝበልና ኣይተዛረብናዮምን። ጠሚና ኣግማልና ደንጒናና። ሕጂ ማእከልነት ቦጠለኒ ሓሽሽ ንዓይ ናይታ ቦጠለኒ ሕሽካዮም ኪዱ እሞ ክቡኹም እዮም ኣባላት ወያነ ኣለዉ ኣብዚ ኢሎምና። ሕጂ ንኸይድ እንታይ ደሊኹም መጺኹም ኣለና። ብርጌድ ሙሉእ ኮይና ህና። ሕሪጭ ዘሊና። ሕሪጭ ደኣ፣ እዚ ደኣ እማ ደይ ፊኖ እዩ። ሻዕብያ ወዲ ዓከር መዓናጣኹም ኣይክእሎን እዩ እዚ። ገሪምና በስ። ሕጂ ፊኖ እዚ ሲ ንሕና እወ። እወ፣ እዚኣም ኣይትኽእልዋን ኢኹም። ኣብ መዓናጣኹም ኣይወፅእን እዩ። እዚ ወዲ ዓከር ኢኹም ለሚድ መዓናጣኹም። ከይትዛረቡ ስለ ዝበሉና ግን ስሒቕናዮም ተመሊስና። ገሪምና። እንታይ ኮና ዳ ከሊኦምና እንዲዮም? ከሊኦምና። ከይትዛረብዎም ሽዑ ብዓብኡ ንህዝባዊ ግንባር ስቅ ክንብል ስለ ደሊና ኢና እምበር ዘረባ ስኢንና እዩ። መግለፂ ወፂኡ ነይሩ። ከይትዛረብዎም ተባሂሉ። እንታይ ክትዛረበሎም ኢኻ እሞ ንወያነ? ናይ ወያነ እኳ መወዳእታ የብሉን እዩ። መወዳእታ ስለ ዘይብሉ ምስ ወያነ ምዝራብ እዮም ብደረጃ መርሕነት ዓቕሞም እዩ። ዋላ እዚ ሕጂ ትገብርዎ ዘለዉ እኳ ናይ ወያነ መወዳእታ የብሉን፣ ዓቕሞም እዩ። ዓቕሚ ነብሶም እዮም ዝሓስቡ ዘለዉ። ካብ ታሪኾም ከንብቡ፣ ዘይ ታሪኾም ክስዕስዑ እዮም ደልዩ። ምስ ወያነ ከዓ ጸቢቕና ንፋለጥ ስለ ዝኾንና። ብዙሕ ኢና ተማሊእልካ መወዳእታ የብሉን። ባዕሉ ዳ ደቅና ሒነ ፈድዮምልና ኣለዉ እምበር። ስለዚ ካብኡ ንመረብ መጺና፣ መረብ ክፍለ ሰራዊት ቆይሙ፣ ምቋም ናይ ክፍለ ሰራዊታት መጺኡ 85 መጥቃዕቲ ናይ ባረንቱ ስለ ዝኾነ ኣጋጣሚ ተወጊአ ከይደ ስለ ዝነበርኩ ቅድም መጥቃዕቲ ናይ ባረንቱ ኣይተሳተፍኩን። ንጽባሒታ መጺአ ማይላም። ሕጂ ዋ ግን ሓንቲ ከስሕቐካ፣ በዓልቲ ቤተይ ማካናይዝ እያ ነይራ። ሕጂ ኣህዱና ሓሊፉ ስለ ዝኾነ ንማይላም፣ ሕጂ መንኪና ኣነ ክረክብ ኣይክእል። ሕጂ ወዲ ስዉእ ወዲ ለተ መራሕ ወጠለኒ እያ ነይሩ። ድንሽ ንዓስከ ምሳና ትኸይድ ደሓን ከይዱ ኣሎ ኣህዱኹም ምሳና ከይድ ኢልኒ፣ ምስ ሰበይትኻ ካ ተዕልል ብለኒ። እምቧ፣ ሕጂ ክልተ ክልተ ጠሚተን እየ። ምኽንያቱ ናይ 2 ዓመትን ገለን ኣለና ካብ ዘይንራኸብ። ሕጂ ብታንኪና ዓዕ ክንብል ሓዲርና። ጭቃ እዩ። ሕጂ ንማይላም ንኣቱ። ቅድሚ ማይላም ምምጻሕና ሕጂ ይወግሕ እሞ ሰዓት 5 ምስ ኮነ እተን ታንክታት መጸግዔን ሒዘን ከተመሳስሎ ኣይትኽእልን ኢኻ። ጭቃ እዩ። ነፈርቲ ከይበርሀ መጻ። ሕጂ ኣጋጣሚ ዋ ናይ በል ሓንሳብ ንዕልል ኣብቲኣ ተባሂልና ናይ 2 ዓመት ናፍቖት ኣለና። ኣነ እንዳ እሷን ሓደ እየ፣ እሳ ማካናይዝ ኣይተራኸብና። ነጸላና ንጽፍ ኣቢልና ኮፍ ክንብል ከላ ነፈርቲ መጻን ተለብለባና ከይበርሀ ተለብለባና። ሕጂ እንታይ ኣነ ኣሕፊርሃኒ። እንታይ ደልዩ ከይዱ? ዋ መስዋእቲ ተኾይነሲ ናብ ሰበይቱ እንታይ ደልዩ ከይዱ? ሕክምና ደይኮነን። እዚኣ ልዕሊ ኩሉ ከይደ ደይለያ። ከይደ ይበልኳን ኣነ። ጥንጥን ኣቢለ ናብ ኣሃደ ይኸይድ። ድሕሪ እሳ ትውጋእ። መውጋእታ ግን ቀሊል ስለ ዝኾነ ሓንቲ መኪና ድያ ሓንቲ ገለ ትሃረም ዝኾነ ኣብ ኢዳ ትውጋእ ይኸይድ። ሕጂ ሕስብ ዘበልኩ ኣነስ እንታይ ኣብ ምንታይ ዕላማ? ዋ፣ እሶም ጽቡቕ እዮም ሓሲቦም። ክነዕልል ናፍቖት ስለ ዘሎ ክትዕልሉ ኢሉ። ግን ዘጋጠመና ኩነታት ከዓ ዝተፈልየ። ኣሃደ ከይዱ ከሎ። ንቕድሚ ናብ ኣሃደ እንደ ዝኸይድ ዘለኹ። ሕጂ ከይደ ብዝኾነ ናይ 2 ሰዓትን 3 ሰዓትን ገለን ተጓዒዘ ኣሃደ ይጸንሐኒ። ጽባሕቲ ንጎ ተዳሎ ኸውን ኲናት ንሳተፍ። ሓያላት ተጋደልቲ ተዋኢስዎ። ንሓን ነዊሕ እቲ ጉዕዞ ኣብኣ ክልተ እግረይ ይውጋእነ፣ ድሩይ ዝብሎ ሓያል ተዋጋኣይ፣ በጥ ኢሉ ዘይዋጋእ፣ በጀካ ጠጠው፣ ኮፍ ኢልካ፣ በጥ ኢልካ፣ ተኹሲ ዝበሃል ነገር ዘይፈልጥ፣ ኣብ ቅድመይ ኣብኣ ይስዋእ። ኣነ ንዕኡ ከውፅእ ክብል ሕጂ ክልተ እግረይ ይውጋእ። ካብኣ ተወጊአ ንሕክምና ከይደ። እዚ ኩሉ ናይ ምንስሓብ፣ ብድሕሪ ናይ ባረንቱ ኩነታት ብኡ ይውዳእ። ከምኣ ኸይና ናይ ባረንቱ ኩነታት ተወዲኡ፣ ገጻት ነይሩ ሽዕኡ ናይ 85 ናይ ባረንቱ ኩነታት እውን ብተመክሮን፣ ብስፍሓቱን ብከቢድ እዩ ነይሩ ንህዝባዊ ግንባር። በዳህ እዩ። ሙሉእ ኣባል ህዝባዊ ግንባር ኣብቲ ኲናት እዩ ነይሩ። ምናልባት ሓደ ክፍለ ሰራዊት ደኾን ኸውን ኣብ ግንባር ነይሩ እሞ ብሙሉእ ክፍለ ሰራዊታት ዘይተሳተፈ የለን ኣብ ባርካ፣ ኣብ ናይ ባረንቱ መጥቃዕቲ። ብዝኾነ፣ ተወዲኡ ንሳሒቡ ከይዱ፣ ጸላኢ ኸኣ ብናቕፋ መጺኡ፣ ብሰሜናዊ ሳሕል መጺኡ፣ ኣብኡ ኸኣ ተመኪኑ ቀዳማይ ገጽ፣ ካልኣይ ገጽ። ኣብኡ ኸኣ ሓሊፍናዮ። 87 መጺኡ ተዋዳዲቡ ሰብ፣ ብዝኾነ፣ ኣብ 87 ድሕሪ መስመር ደይብና ንሕና እንዳ 61፣ እንዳ 87 ብርጌድ ከለኹ በዓል መጎሎ ነይሩ ኲናት። ካብኡ፣ ድሕሪ መስመር ደይብና በዓል ቀናፍና፣ በዓል እዚ ሓሬን ገደለ፣ 87 ከዓ ብዓቕምና ዕረፈንቲ ኣሃዱ እንዳ 61 ይወፂኡ ነይሩ ድሕሪ ካልኣይ ውድባዊ ጉባኤ። ሽዕኡ መጥቃዕቲ ናይ ናደው ኮይኑ በብዘለናዮ ኢና መፂና ሽዑ። ዞባ ግንባር ብናቕፋ ሃንደበታዊ መጥቃዕቲ ስለ ዝኾነ፣ ንኣብነት እንዳ 52 ምዕራብ እዮም ነይሮም፣ ንሕና እንዳ 61 ሓደ ብርጌድ፣ እንዳ 13 ደቡብ እዩ ነይሩ። እቲ መጥቃዕቲ ኸዓ ናይ ናደው ከዓ ከምቲ ኩላህና ንፈልጦ ከዓ ተሳቲፍናዮ። እንደ ኲናት ነዊሕ ነይሩ፣ ኣድማዒ ነይሩ፣ ብዓወትና ኸዓ ወፂና፣ ኣጋጣሚ ኣይተዋጋእኩን ኣነ ኣብኡ። ድሕሪኡ ናይ ፈንቅል ስዒቡ ከቢድ ኲናት እዩ ነይሩ። ከቢድ ምርብራብ እዩ ነይሩ ብግንባር ጊንዳዕ። ኣብኡ እውን ብዙሓት ቀያሕቲ ጀጋኑ ደኣ ከፊለ እምበር ኣነ ንባዕለይ ኣይተዋጋእኩን። ማርያም ሒዛትና ኣትያ። ድቃስ ዘይትፈልጥ ወትሩ ወትሩ ናይ ሃገር ሓላዊ፣ ካብ ዞባ ናብ ዞባ ትጓዓዝ ደክመ፣ ብቐትሪ ብለይቲ ዕረፍትስ የብልካን ፍጹም ከይጠፍኡ ወረርቲ። ዕረፍቲ የብልካን ፍጹም ከይጠፍኡ ወረርቲ። ክቡራትን ክቡራንን ተኸታተልትና፣ ናይ መወዳእታ ክፋል ናይዚ ቃለ መሕትት ድሕሪ ራብዕቲ ከነቕርበልኩም ኢና። ሰሰናዩ ንኹላትና። ዓወት ንሓፋሽ። ድቃስ ዘይትፈልጥ ወትሩ ወትሩ ናይ ሃገር ሓላዊ፣ ካብ ዞባ ናብ ዞባ ትጓዓዝ ደክመ፣ ብቐትሪ ብለይቲ ዕረፍትስ የብልካን ፍጹም ከይጠፍኡ ወረርቲ። ዕረፍቲ የብልካን ፍጹም ከይጠፍኡ ወረርቲ። ኣብ ኩሉ ኩርናዓት ዝተሳዕረ፣ ብሓይልኻ ፍጹም ዝባህረረ፣ ወሳኒ ኢሎም ግዱድ ሰራዊት፣ ልሙስ ከሎ ዘይብሉ ክእለት፣ ንስኻ ኢኻ ወሳኒ፣ ብንቑሕ ቃልስኻ ዛዛሚ። ኣፎም ኣቢሎም ይትረፉ ይትረፉ፣ ኣዒንቶም ኣፍጢጦም መሬት ኣስዒሞም ይንበርከኹ ንሓዋሩ፣ ኣውዲቖም ጽረጎም ካብ ኤርትራ ክወጹ፣ ሕፍረት ተኸዲኖም ደኒኖም። ካብ ኤርትራ ክወጹ፣ ሕፍረት ተኸዲኖም ደኒኖም። ዓወትካ ጨብጥ እቶ ንዓዲ፣ ይጽበየካ ኣሎ ትለዋ ወላዲ። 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 ይጽበየካ ኣሎ ትለዋ ወላዲ። ይጽበየካ ኣሎ ትለዋ ወላዲ። ይጽበየካ ኣሎ ትለዋ ወላዲ። ይጽበየካ።